ዳግማይ ሰላምታና ይብጻሕኩም ዝኸበርኩም ሰማዕትና። ሕጂ ኣሳታፊ መደብ ንመኻኸር ንጅምር ኣለና። ንሎሚ ኣብዚ መደብ መቐጸልታ ናይቲ ዝሓለፈ ሰሙን ተኸታታሊት መደብና ኤልሳ ምሕጹን ዝለኣኸትልና ኣገዳሲ ጉዳዩ ክኸውን፣ ገለ ካብ ትሕዝትኡ ንመዘኻኸሪ ከነቕርብ። ደቂ ኣንስትዮ ሃገርና ማዕርነተን ብመስዋእተን እየን ኣረጋጊጸን። ታሪኽ ሰውራ ኤርትራ ብቐንዱ ንተሳታፍነትን ዕዙዝ ተራን ደቂ ኣንስትዮ ዘረጋገጸ ምዃኑ እውን ይፍለጥ። ድሕሪ ናጽነት እውን እንተኾነ፣ ተሳትፎ ደቂ ኣንስትዮ ኣብ ኩሉ መዳይ ጉሉሕ ኣብ ዝኾነሉ እዋን፣ ደቂ ኣንስትዮ ሃገርና ክሳብ ዝለዓለ ደረጃ ተኻፈልቲ ስልጣን መንግስቲ ብምዃን፣ ንሃገረንን ህዝበንን ኣብ ምግልጋል ይርከባ። ብዘይካዚ፣ ክሳብ ላዕለዋይ ቤት ፍርዲ ከይተረፈ ተዋፊረን ብትብዓትን ኣድማዕነትን ንጥፈታተን ኣብ ምስልሳል ይርከባ ኣለዋ። እቲ ሓቂ እዚ ደኣ ይኹን እምበር፣ ኣብ ገለ ማሕበራዊ ጉዳይ ጌና ብደቂ ተባዕትዮ ጥራይ ዝዕመም፣ ተሳትፎ ደቂ ኣንስትዮ ፍጹም ዘይረኣየሉ ማሕበራዊ ጉዳያት ንርኢ ኣለና። ሓደ ካብኡ ሽምግልና እዩ። ብዝተፈላለየ ምኽንያት ኣብ ውልቀ ሰባት ዘይምርድዳእ ኣብ ዘጋጥመሉ፣ እቲ ጉዳይ ንደቂ ተባዕትዮ ጥራይ ከም ዝምልከት ጌርካ ስለ ዝውሰድ፣ ደቂ ኣንስትዮ ፍጹም ኣይዋስኣሉን። ክሳብ ኣብ ላዕለዋይ ቤት ፍርዲ ኣብ ዳንነት ተዋፊረን ኣድማዒ ስራሕ እናዓመማ፣ ኣብዚ ጉዳይ እዚ ድሕር ዝብላሉ ምኽንያት ክህሉ ኣይክእልን እዩ እሞ፣ ነዚ ድሑር ርድኢትን ስምዒትን ንምቕያር እንታይ እንተተገብረ ይሓይሽ ዝብል እዩ ነይሩ። ዝኸበርኩም ሰማዕትና፣ እዚ ዝሓለፈ ዓርቢ ዝቐረበ ጉዳይ ብቐንዱ ንተሳትፎ ደቂ ኣንስትዮ ዝምልከት ክነሱ፣ ብዘይካ ሓንቲ ጓል ኣንስተይቲ ኩላቶም ደቂ ተባዕትዮ ጥራዮም ደው ኢሎም ርእይቶኦም ዝሃቡ። ንሎሚ እምበኣር፣ ከምቲ ሓደ ካብ ተኸታተልቲ መደብና ኣብ መወዳእታ ቴሌፎን ብምድዋል ዘቕረቦ ርእይቶ፣ ንሕጂ ቴሌፎናትና ንደቂ ኣንስትዮ ጥራይ፣ ክደግመልኩም፣ ንደቂ ኣንስትዮ ጥራይ ተሓዚኡ ከም ዘሎ ብምሕባር፣ ደቂ ተባዕትዮ ክትዕግሱና፣ ክትዕገሱና ብኣኽብሮት ንሕብር። ቀጽሊ ሳባ። እወ፣ ብዝሓለፈ ሰሚዐዮ። ሕጂ ኸኣ ብዛዕባ ናይ ደቂ ኣንስትዮ ጥራሕ ክዝረብ ጸኒሑ። ኣብ ሕጊ ክዓርቃ ክዳንያ ኣለወን። ኣብ ከምዚ ናይ ትጻሕኹም ኣብኡ ኸኣ ከም መንጎኛ ኮይነን ደይኣትዋ። ንምንታይ ግን መብዛሕትኡ ናይ ደቂ ኣንስትዮ እንታይ እዩ? ኣብቲ ገዛ እተን ኣብ ስራሕ ናይ መንግስቲ ዘለዋ እኳ እምበር፣ መብዛሕተን ኣብቲ ገዛ ገንገንገን ኣብ ገዛ እየን። ምንቕቓሕ እውን የድልየካ እዩ። ወላ እተን ኣብ ስራሕ መንግስቲ ዘለዋ እውን ቁሩብ ድፍር ኢለንሲ ክስታይ ኣይኮናን እየን። ስለምንታይ? እስቲ ኣነ ወላ ንባዕለይሲ ይገርመኒ፣ ደቂ ኣንስትዮናሲ ብጣዕሚ እንድዒ፣ እንታይ እየ ክብሎ፣ መግለጺ ካብ ስእነሉ፣ ድፍረት የብለንን። እንታይ እየን ኮይነን? ወላ እንታይ ኢና ኮይንና እንዳበልካ እንታይ ኢና ኮይንና? እወ፣ ሓቅኻ እንዲኻ፣ እወ፣ እንታይ ኢና፣ እወ፣ ሓቅኻ እንዲኻ። እወ። ሓቅኻ፣ እወ፣ እንታይ እዩ እሱ ከምኡ፣ ዘየሳትፈክን ዘሎ? እወ፣ ደሰክፈናስ እንታይ እዩ እቲ ባህርያት ተፈጥሮ እንድዩ? ተፈጥሮ እዩ ዝኸውን እየ ዝብል። ተፈጥሮ። ተፈጥሮ እኳ ክኸውን ኣይክእልን እዩ። ተፈጥሮ ነናቱ ሕጊ ኣለዎ። ኣብ ከምዚ ንኸይትሳተፋ ግን ተፈጥሮ ዝኽልክል ኣይኮነን። ኣነ ምንቕቓሕ ምበልኩ፣ ቁሩብ ምንቕቓሕ የብልናን እየ ዝብል ማለት እዩ። ከምቲ ናይ ሰብኡት ወይ ከምቲ ናይ ደቂ ተባዕትዮ ውፅእ ኢልካ ትዋሳእ ኣይኮንካ። ኣብ ሽምግልና ጥራይ እውን እኮ ኣይኮነን፣ እስከ ነስፍሓዮ። ኣውቶቡሳት ዝዝውራ ኣለዋ ድየን ኣብ ሰዓት እዚ? ፖሊስ ትራፊክ ኮይነን ሞተር ዝሕዛ ደቂ ኣንስትዮ ኣለዋና ድየን? ኣብ ታክሲ ኸ ክንደይ ሚእታዊት ኣለዋ? እስከ ነስፍሓዮ። እወ። እወ፣ እቲ ምዕባለ ቁሩብ ኣነ ከም ዝበልኩኻ እዩ በቃ። ኣብቲ ናይ ገዛ ጥራሕ ተሓጺርና ኢና ጸኒሕና። ግዜኡ ኣይሓለፎን እዚ ናይ ገዛ ስራሕ ንደቂ ኣንስትዮ ምዕንቃፍ ኣብ ዝኾነ ንጥፈት? ሓሊፉ እባ እሞ ሕጂ ከዓ ምስቲ ኩሉ ኩነታት ዶ ከተኣሳስሮ? ከምኡ እየ ዝብል ምስ ዝነበርናዮ። ሕጂ ግን ቁሩብ እስከ ናጽነት ረኺብናስ ውጽእ ኢለን ነዘን ደቅና ከነነቓቕሐን ኣብ ከምኢታት። ኣይደንጎናን ዶ ትብላ? ደንጒና እምበር። ደንጒና። እቲ ናብራና ዲኾም ዓጊትና ብል። ኣነ ካብዛ ነብሰይሲ እንታይ እየ እሞ ክብል? ንግሆ ወፊረ ምሸት ዝኣቱ እንደ ስራሕ። እወ። ንግሆ ወፊረ ምሸት እየ ዝኣቱ። ሕጂ እንታይ ኢኻ ክትገብር? ነታ ካብታ ስራሕ መጽየሲ ገዛይ ኣትየስ ነታ ኣብታ ገዛ ትጽበየኒ ዘላ ናብራ ከተዓራሪ ክሰርሕ እየ ዝብል። ኣነ ብዙሕ ነገራት ዝሪኦ ወይ ወላ ኣነስ ወላ ኣይከፈለሉ፣ ወፂአ ክዛረበሉ ዝደሊ ነገር ኣሎ። ኣብ ብዙሕ ነገራት ዝሪኦን ዝዕዘቦ ኣሎ። ሕጂ ወላ ኣይከፈለሉ ኣነስ ከምዚ ንግበር ዶ ኢልና ክዛረብ ኢለ ብናተይ እየ ዝብለካ። ሕጂ ግን መብዛሕትኡ ከም ዝብለካ እዩ። ንግሆ ወጺኻ ምሸት ኢኻ ትኣቱ። ኣብ ስራሕ ከ ሕራይ ናትክስ እኳ ሕራይ ጠቒስክዮ ኣለኺ። እዎ። ኣብ ካልእ ስራሕ ከ ንኣብነት ታክሲ፣ ታክሲሲ ኖርማል መኪና እያ። ብዙሕ ጉልበት ትሓትት እውን ኣይኮነትን። እስከ በታ ቀላል ኣብነት ንርኣያ። እዎ። ኣብ ታክሲ ክንደይ ሚእታዊት እየን ደቂ ኣንስትዮ ዝመርሓ ዘለዋ? ኣብ ኣውቶቡሳት? ኣድህቦ ኣይሃብናሉን ጸኒሕና እንድዩ። እቲ ከም ዝበልኩ እቲ ምንቕቓሕ እየ ዝብል ኣነ። ምንቕቓሕ እየ ዝብል። ጀሚረን እኮ ነይረን ግን። ጀሚረን እንድየን ወመሃራ ኣለዋ። ሕጂ እውን ብዙሓት ደቂ ኣንስትዮ እየ ዝርእያ ኣውቲስት ዝመሃራ። እዚ ከምዚ ትብሎ ዘለኻ ናይ ገዛ እውን ድሕዛ ብዙሓት ትርኢ እንዴ። ከም ዝበልካዮ ግን ኣብ ናይ ስራሕ ከዓ ክንዋሳእሲ ክንክእል ኣለና። በዓልቲ ሞተር ትራፊክ ርኢኺ ትፈልጢ ጓል ኣንስተይቲ? ኣይፈልጥን፣ ርኢ ኣይፈልጥን። ብጣዕሚ ዘገርም እዩ። ትራፊክ፣ ዋላ ትራፊክ እውን ርኢ ኣይፈልጥን እየ። ሕጂ ኣብቲ ስራሕ ዶ የለዋ እንዴን ኣለዋ፣ ትራፊክ የለዋ እንዴን ኣብቲ ስራሕ እንድሕር ሌን ኮይነን ከዋፍርወን ኣለወን። ሞተር ብሽክለታ ኣይኮነን ክሳብ ኣብ ከቢድ ብረት ተዋፊረን ዝሰርሓን ነበራ ተጋደልቲ ደቂ ኣንስትዮ ኣለዋና። ፈልጥ፣ ፈልጥ፣ ኣዴታት ኣውቲስታታት ነይረን፣ ሽዑ ነይረን፣ ኳን ሓደ ክልተ እውን ነይረን እየን። እወ። እኮ ዓበይቲ መካይን ሒዘን ኣነ ፈልጥ እየ። ሒዘን ዝኸዳ ፈልጥ እየ። እሞ እንታይ ክግበር ኣለዎ? እቲ ድውስኽ ተጎቲቱ ምስቲ ኩሉ ኩነታት ከነተኣሳስሮ። መቸም ኣነ ከምኡ እብል ምንቕቓሕ ከዓ የድልየና እዩ። ኣራይ። ኣዚና ነመስግን። ግድን ዘተባብዓክን እውን ኣይትድለያ፣ ባዕልኻትክን እውን ተተባቢዕክን ዝተወዳ። እወ፣ ነናትካ ኢኻ ከም ዝብለካ እምበር ኣነ ሕጂ ብናይ ወገነይ እንዳተዛረብኩ እየ ዝኸይድ። ክብረት ይሃበልና፣ የቐንየልና። ኣራይ። ሃሎ። ሄሎ። ሃሎ፣ ሰላም፣ ድምፂ ሓፋሽ፣ መን ክብል? ሉና እበሃል ካብ ኣስመራ። ሕራይ ሉና፣ ቀጽሊ። ከመይ ኣምሲኹም? ጽቡቕ። ጽቡቕ። ሕራይ። ሕራይ፣ ኣብዛ ናይ ሎሚ ኣቕሪብኩማ ዘለኹም መካትዒ ኣርእስቲ ርእይቶይ ክህብ ደልየ። ጽቡቕ። እወ፣ ብዛዕባ ናይ ደቂ ኣንስትዮ ኣብ ኩሉ ተሳታፍነት ከመይ ኣሎ? እወ። ከመይ ኣሎ? ገሊኡ ብደቂ ተባዕትዮ ጥራይ ይበሓት ኣሎ። ደቂ ኣንስትዮ ፍጹም ክሳተፋሉ ዘይረኣያ፣ እሞ ኸኣ እናኸኣላ። ስለምንታይ እዩ ከምኡ ዝኸውን ዘሎ ትብሊ? እወ፣ ሕጂ ከም ናተይ ርእይቶ፣ ኣብቲ ኣተሓሳስባ እዩ፣ ከምቲ ቀደም ዝጸንሐ። እወ። ሕጂ ገሊኡ ምሕርቲ ማዕርነት ኢሉ ሕጂ ይመጽእ እንድዩ። እወ። ኣዴታትና ተጋዲለን ኢለን ማዕርነት ኢለን ብመጠኑ ቀይረንኦ እየን። ግን ሙሉእ ብሙሉእ ከዓ ኣይኮነን እቲ ተቐይሩ ዘሎ። እወ። እቲ ሓደ ሓደ ትሪኦ እንዲኻ፣ ወላ ኣብ ሓደ ቤት ጽሕፈት ክልተ ጓልን ወድን ሓደ ክሰርሑ እንዳረኣኻ ቁሩብ እታ ጓል ክሰይ ትኸውን። ሕጂ ብዙሕ ትዛረበሉ ነገር ኣሎ፣ ግን እቲ መረዳእታ ስለ ትሕት ኢሉ ስለ ዝጸንሕ፣ ናይቲ ኣስራሒኻ ድዩ ወላ ናይቲ ምሳኻ ዘሎ ድዩ፣ ሙሉእ ብሙሉእ ክርዳእ ይክእል። ሕጂ ምናልባት ኣብ መረዳእታ እዩ ኢለ ኣነ ሓስብ። ኣብ ምንታይ? ኣንፈት እስከ ቀይሪ፣ ምናልባት ይቆራረጽ ኣሎ እቲ ድምጺ፣ ኣንፈት ቅይር ኣብሊ። ኣሃ። ቀጽሊ። ኣሃ። ኣራይ። ሕጂ ኸ? እወ፣ ንጹህ ይስማዕ ኣሎ። ቀጽሊ። ኣብቲ ኣረዳድኣ ናይ ሕብረተሰብ ዝጸንሐ፣ ኣብቲ ምሽ ጓል ኣንስተይቲ ሲ ካብቲ ውሻጠ ተዘይኮይኑ፣ ኣብ ወጠፍ ከተድምዕ ኣይትኽእልን እያ ዝብል ኣተሓሳስባ ስለ ዝጸንሐ እዩ እምበር። እዚ ኣይሰገርክንኦ እንዲኽን ደቂ ኣንስትዮ? ኣይተሰግረን ድዩ እዚ? ጌና ንድሕሪት ዘምልስ እዩ እዚ? እቲ ርድኢት ኣሎ ቦትኡ ትብሊ? እዋ፣ ኣነ ኣሎ እየ ድብል። ብኸመይ፣ ከመይ ማለት እዩ? ንኣብነት፣ እዋ። ይመሃራ ኣለዋ፣ ኩሉ እቲ ብወዲ ተባዕታይ ዝሳተፎ ይሳተፋ ኣለዋ። እዋ፣ እተን ደቂ ኣንስትዮ ኩሉ እቲ ወዲ ተባዕታይ ክገብሮ ዝግብኦ እዩ ይገብራ ኣለዋ፣ ይሳተፋ ኣለዋ። ወላ እንተ ክትብሎ ጸናሕካ፣ ኣብ መጓዓዝያ ኣለዋ፣ ኣብ ኦፊሳት ኣለዋ፣ ኣብ ብዙሕ ነገር ኣለዋ። ኣብ ኩሉ እቲ ወዲ ተባዕታይ ይኣትዎ እዩ ትብል፣ እታ ጓል ኣንስተይቲ እውን ማዕሪኡ ኣትያ ኣላ። ሕጂ እቲ ዘሎ እንታይ እዩ? ከምዚ ተድምዕ እተን ምሻሎ ኣብቲ ኣስራሕተን ዘለዉ ገለ ብዙሕ ኣይቅበልዎን እዮም። እቲ ኣብኡ ምህላዋ ከማንሲ ዝቕበሎስ የለን። ወላ እንዳሃለወት እንዳኣመኑ ማዕሪኡ ተመሪቓ መፅያ ከላ ማዕረ እቲ ወዲ ተባዕታይ ዘይቅበልዎ ኣስራሕቲ ኣለዉ። ሕጂ ንስኻ እንታይ ትገብር? ንስኻስ እሞ ንዓይ እዚኣስ ኣይትምልከተንን እያ ማለት እዩ። ወላ ልዕሊኡ እንተበልካ እውን እንተሓተትካ እውን ከምኡ ኮይኑ ስለ ዝፀንሕ ኣረኣእያ ምናልባሽ ኣብ ከምኡ ከይከውን እየ ድብል እቲ ናይ ደቂ ኣንስትዮ ዘይምስታፍ። እንታይ እንተትገብራ ሓይሽ ትብሊ? ነዚ ማሕለኻ እዚ ንምብታኽ ናብ ደቂ ተባዕትዮ ጥራይ ዝሕዛእ ዘሎ እዚ ዘይበሃል ንጥፈታት ከም ኣብነት ኢና ጠቒስናዮ። ናይ ኣውቶቡሳት እሞ የለዋን ኣብ ሰዓት እዚ፣ ዋላ ሃሰስ ኢልና ርኢና። ጀሚረን ነይረን ግን ገዲፈንኦ። ነይረን። እወ። ስለምንታይ እቲ ቁፅሪ ዘይሰሰነ? ንድሕሪት ስለምንታይ እየን ተመሊሰን ትብሊ? እዋ፣ ኣብኡ እዩ፣ ኣብቲ ኣተሓሕዛ እዩ። እሞ ጀሚረን እኮ እየን ነይረን። ተባቢዕካ፣ እዋ፣ እንድሕር ተተባቢዕካ ኢኻ ንሓደ ነገር ትቕፅሎ። እምበር እንድሕር ዝኾነ ዘተባብዕ ኩነታት ዘይተፈጢሩ ግን ትገድፎ ኢኻ ትግደድ። እዛ ምትብባዕ ከመይ ማለት እያ? እንተ ደኣ ጀሚራቶ ኮይና ሓንቲ ጓል ኣንስተይቲ ቀጻሊ ድያ ምትብባዕ ክትደሊ? ኣጆኺ፣ ቀጽሊ ደኣ፣ ከምዚ፣ እቲ ንቕሓት በሪኹ ዶ ኣይኮነን ዘሎ? እሱ እንዲ ሕጂ ከመይ ኣሎ መሲልካ ዮናስ? እወ። ሕጂ ንኣብነት ሓንቲ ኣነ ዝፈልጣ ኣላ፣ ሓንቲ ጽፍሒ ነይራ፣ ብጣዕሚ እታ ዝነበረታ ቦታ ከዓ ኣዝያ ብልጽቲ እያ ነይራ። እወ። ኣጋጣሚ ሓዳር ገይራ ውላድ ምስ ኣጋጠመ፣ በታ ስለ ዝወለደት ጥራይ ካብታ ቦታ ተኣልያ፣ ብኻልእ ሰብ ተተኪኣ። ደይትጽግማ ከላ ክትሰርሓ እንዳኸኣለት፣ ኦሬዲ ንስኺ ወሊድኪ ሕጂ ካብዚኣ ክትከውን ኣይትኽእልን እዩ ተባሂላ ብሓለፍታ ተነጊርዋ። እዛ ጓል እዚኣ እንታይ ኮይና ኣላ ማለት እዩ? ኦኬ፣ ከድምዕ ኣይክእልን እየ ማለት እዩ ኢላ። ስለ ዝወለደት ካብ ስራሕ ተኣጊዳ? ኖ፣ ኖ፣ ተኣጊዳ ዘይኮነሲ ካብታ ዝነበረት ኣብታ ድሓን ተዋሂባታ ነበረት ቦታሲ ኣለስ ካልእ ቦታ ተቐይራ ማለት። እወ፣ እሞ ካብታ ቦታስ ከም ኣልያ። ሓልዮት እዩ ዝሕሰብ መስለኒ፣ ከምዚ ምስ ቆልዓ ኣይጥዕማን እዩ ገለ፣ ግን ደረጃ እያ ትወርድ ዘላ። እወ፣ ጓል ኣንስተይቲ ግን ባዕላ ጸገም እንተለዋ ጸገም ኣለኒ ክትብል፣ ጸገም ዘይብላ እንተኾይና ባዕላ ደይኮነትን ክትውስን ዘለዋ፣ ካብ ብኻልእ ዝውሰነላ። እወ፣ ሕጂ ኣብኣ ደላ ዮናስ እታ ነጥቢ። ኣባኻ ኣይበጽሕን እቲ ክሰት። ማሲ ጽግመካ ድዩ? ክትገብር ትኽእል ኢኻ ኢልካ ኣይትሕተን ኢኻ፣ ክትፈልኻዮ ቦታ ማለት እዩ። ሕጂ ብኸምኡ ኣነ ኮይኑ ዝስምዓኒ ናይ ደቂ ኣንስትዮ ክንድኡ ደይቅጽላ ዘለዋ። ንኣብነት ኣብ ኦፊስ ክኸውን ይኽእል እዩ ትብልዮ ዘለኺ፣ ብዙሓት ደቂ ኣንስትዮ ዝሳተፍኦ ዘለዋ እዩ። ኣብዘን ጠቐስናየን እንድዩ እቲ ቀንዲ ነጥብታትና፣ ደቂ ተባዕትዮ ጥራይ ዝብሕትዎ ዘለዉ እንድያ እታ ኣርእስቲ። ስለዚ ባዕልኻትክን ተተባቢዕክን ነዚ ማሕለኻ እዚ ክትበትካ እንተተዓጠቕክናሉ ጽቡቕ መስለና። እወ፣ ብወገንና ንብል ኢና። ኣነ ንባዕለይ ሕጂ ኣብቲ ናተይ ትካል ናይ ሃማደኤ እወ። ብዛዕባ ከምዚኢታ ዝኾነ ተልዩ ንዛረብ ኢና። ማለትሲ ክሳዕ ኣብቲ ዝምልከቶ ኣካል ዝኾነ እንድሕር ኣጋጢሙ ወይ ርኢናስ ንዛረብ ኢና። እዚ እሞ ክትዛረባሉ ዘለክን እዩ። ብፍላይ እዚ ንዛረበሉ ዘለና ከመይ ኣሎ ተሳታፍነትና ኢልኩም ከተልዕልኦ ጽቡቕ እዩ። እምበር እወ፣ ሕጂ እታ ብቐዳማይ ልዒልኩማ ነበርኩም እዛ ናይ ሽማግለ ገለ ከማን። እወ። ብቐዳማይ ከምዚ ኣብ ኢንተርነት ገለ ይሪኦ ነይሩሲ፣ ኣብዚ ጎረቤትና ሃገር ማለት እዩ። ከምዚ ጓልኩም ሃቡና ክብል እቲ መርዓዊስ ኣዴታቱ ኩለን ኣንስትዮ ገለ ጥራይ ሒዙ ከይዱ። ሓትነታቱ፣ ኣሞታቱ፣ ብፍቓድ ናይቶም እንዳ ወዲ ማለት እዩ። እንዳ ጓል ማለት እዩ። ሕጂ ሲ ከምኡ እውን ይከኣል እዩ ማለት እዩ። ከምዚ ኣብቲ ናህና ብሄር እዩ ከማን እምበር፣ ኣብዚ ሕጂ ብሄረ ኩናማ ከምኡ እዩ፣ ደቂ ኣንስትዮ እየን ብዝኾነ ነገር ዝውስና። ጽቡቕ። እዚ ኣብ ብሄራትና ከማንስ ኣሎ ማለት እዩ። ስለዚ ሕጂ እቲ ዘሎ ከዓ እቲ ጽቡቕ ነገር ክትስዕቦ ጽቡቕ እዩ። ክትገብር ትኽእል ኢኻ ክትገብር። ጽቡቕ። ነዊሕ ሒዝናኪ ይቕረታ፣ ንተሳትፎኺ ነመስግን። ቀኒልና። ሕራይ፣ ሕራይ። ሕራይ። ሰላም። ሄሎ? ሄሎ? ሄሎ። መርሓባ። ከመይ ኣምሲኹም? መስገን፣ መን ክብል? እግዚኣብሔር ይመስገን። መን ክብል? ካብ ንጉስ ዛይድ ካብ ኣስመራ። መን? ወይዘሮ ዛይድ ካብ ኣስመራ። ሕራይ፣ ሕራይ፣ ቀጽሊ ወይዘሮ ዛይድ። ዮናስ፣ እዛ ኣርእስቲ እዚኣ ብጣዕሚ ጽብቕቲ ኣርእስቲ እያ። ምኽንያቱ ምኽንያቱ ኤርትራዊት ጓል ኣንስተይቲ ብሕጊ እንዳባ ኩሉ ተዋሂብዋ እዩ። ግን ንፉዕ ሓውን ንፉዕ ኣቦን ዘለዋ እቲ ሕጊ ይኽበረላ እዩ። ኣብ ሰበይቱ ክበጽሕ ከሎ እውን እቲ ሕጊ ይዕምጸጽ እዩ። ንምንታይ? ግበረለይ ክገብረልካ፣ ኣብ እንዳ መስተ ራኸቡ፣ ኣብ ገለ ራኸቡ፣ እቶም ሰብኡት ነቲ ክሳይ ዕምጽጽዎ። ብሓደ ወገን ከኣ ሃይማኖታዊ ጸቕጢ ከኣ ኣሎ። ጓል ኣንስተይቲ ኣብ ጉባኤ ኣይትዛረብን፣ ጓል ኣንስተይቲ ርእሳ ኣቕኒዓ ኣይትኸይድን፣ ከምዚ ዝብል ኣሎ። ሃይማኖታዊ ተኣሽሙ ጸቕጥታት እምበር፣ ኣብ ታሪኽ ክንሰምዖ ከለና ንፉዓት መጎትቲ ደቂ ኣንስትዮ ነይረን እየን። ኣቦታትና ከኣ እንታይ ዝበሃል ኣዘራርባ ኣሎ መስለካ? ሰብኡት ቀትሪ ዝኣሰርዎስ ለይቲ ኣንስቲ ኣብ ንእዲ ይፈትሕኦ ዝበሃል ኣሎ። እወ። ሄሎ፣ ሰምዓኒ ኣለካ? እወ፣ እወ፣ ሰምዓክን ኣለኹ። ሕጂ ደቂ ኣንስትዮ ዋላ ኣብቲ ቅድሚ ሕጊ ናይ መሰል ናይ ሽምግልና ኣይሃልወን እምበር፣ ነቶም ሰብኡት እውን ተዛሪበን ኣስሚዐን ይቕይርኦ እየን። ግን ክሳብ ሕጂ እዛ ኣብ ናይ ሽምግልና ምእታው ምንም ኣይጸዓርናላን ኣይሰራሕናላን፣ ሸለል ኢልናያ። ባዕልና እምበር እቲ መሰል ኣለና። ካልእ እውን ኣሎ፣ ደቂ ኣንስትዮ ዘይሳተፍኦ ዘለዋ፣ ወይዘሮ ዛይድ። እወ፣ ኣሎ እንዲ፣ ዘይሳተፍኦ ኣሎ እንዲ፣ ግን መንነትና እንታይነትና ኣይፈለጥናዮን ኤርትራውያን፣ ኣየለለናዮን በፍጹም። እንድሕር ብዙሕ መጻሕፍቲ ብዛዕባ ደቂ ኣንስትዮ ኣንቢብካ፣ እዞም ኤውሮጳን ኣሜሪካን ስልጡናት ኢና ዝብሉ ክሳብ መበል 19 ክፍለ ዘበን ደቂ ኣንስትዮ ከም ኣቕሓ እየን ነይረን። መሰል ዝበሃል ኣይነበረን። እወ። እቲ ዘገርም ኣብ ኣሜሪካ 1400 ደቂ ኣንስትዮ ኣብ ሓደ ፋብሪካ ክነዳ ከለዋ፣ ሽዑ እዩ መጋቢት 8 ብድሕሪ ሰልፊ መሰል ተባሂሉ ተላዒሉ። ክንደይ ጸገም ዘሎ። እዚ ፋር ኢስት ሕደጎ ዝርሑቕ ምብራቕ ክሳብ ሕጂ እዩ። ካብ ደቡብ ኮርያ ዝምዕብል የሎን። ከይዳ ሕጂ ጓል ኣንስተይቲ እያ ጠኒስኪያ ደለኺ እንተኢልዎ፣ ጓል እያ እንተኢልዎ፣ ኣቦርት ግበረለይ፣ ስደደለይ ትብሎ። ምኽንያቱ እቲ ባህልን ሕግን ናይቲ ዓዲ ጸቕጢ ስለ ዘለዎም። ኣብ ቻይና ከምኡ፣ ኣብ ህንዲ ከምኡ፣ ኣብ መዓልቲ ክንደይ ደቂ ኣንስትዮ ህጻናት እየን ዘቕተላ። ንሕና ግን እቲ ክብርና፣ እቲ መሰልና፣ እቲ ተዋሃበና እሞ ምስቲ ናይ ገድሊ ተወሰኾ ፕላስ እዩ ናይ ገድሊ ዋላ ሓንቲ ኣይሰራሕናሉን እየ ዝብለካ። ዋላ ሓንቲ። መሰልናስ ባዕልና ኣየኽበርናዮን። ኣቦታትና እውን ንዓና ከም ወርቂ ገይሮም ሒዞምና ነይሮም። እወ። ኣይ መጽናዕቲ ኣይተገብሮን፣ ኣይተሰርሐሉን። በቲ ዓለም ትብሎ ጥራይ ሆ ንብል። እወ፣ ጓል ትምህርቲ ትኸይድን፣ ምስ ወዲ ብደገ ኣይትጻወትን፣ ገለ መለዚታት ዝበሃል ነይሩ። ከይደትረፍ ገዝሚ መርዓ ዝህቡኻ እኮ ናይቲ ትሰርሖ ጻማኻ እኮ እዩ ትሰርሖ እታ ጓል። እወ። እወ፣ ክብሪ ናይ ጓል ኣንስተይቲ ኣብ ኤርትራ ዓብይን ገፊሕን እዩ። ግን ንሕና ባዕልና፣ ባዕልና፣ ባዕልና በቃ፣ ባዕልና ኢና። ካልእ ይትረፍ ሪሰርች ገይራ ጓል ኣንስተይቲ ብዛዕባ ናይ ኤርትራ ካብ ቀደም ሕጊ ዘሎ ምስቲ ናይ ካልእ ኣወዳዲራ ኩልና ነንብብ ኣይገበርናሉን። እንታይ ክግበር ኣለዎ ወይዘሮ ዛይድ? እንታይ እንተተገብረ ሓይሽ? ኣነ ዝብል ከም ደቂ ኣንስትዮ ሪሰርች ክንገብር ኣለና። እቲ ናይ ኣቦታትና ዝጸንሐ ናይ ቀደም ኣትሒዝና መጽናዕቲ ጌርና፣ ጎረቤትና ኣብዚ ትግራይ፣ እዞም ጎረቤትና ሓደ መስፍን መጺኡ፣ እዛ ሰበይቲ እዚኣ ደልያ ኣለኹ እንተ ኢሉ፣ መን እዩ ዝኽልክሎ? ወይ እዛ ጓል እዚኣ ደልያ ኣለኹ። እንድሕር ንሱ ንሓንቲ ለይቲ ምስኣ ሓዲሩ ኸኣ፣ ጎይታይ እከለ ነይሮማ እዮም ተባሂላ ከምኣ ኢላ ተዕርፍ። ናብዛ ኣርእስትና ክንምለስ፣ እዚ ደቂ ተባዕትዮ ጥራይ ተባሒቱ ዘሎ እቲ ሽምግልና ሲ ባዕልና ኣይጠዓርናሉ። እንዳተዓምጸጸ ኸኣ ጉዳይና ይተርፍ። ሸምጊልክን ዶ ትፈልጣ ወይዘሮ ዛይድ? ገለ ራኸቡ ጉዳዮም የዕርዩ። ሸምጊልክን ዶ ትፈልጣ ወይዘሮ ዛይድ ኣብ ህይወትክን? ኣነ ሸምጊለ ኣይፈልጥን። ስለምንታይ? እታ ባህረይ ይፈልጣ እየ። ዓመጽ ክርኢ ከለኹ ሓራቕ እየ፣ ሕርቃነይ ኣይቆጻጸርን እየ። እንተዝበሃል እውን ክኸውን ኣይክእልን እዩ። ራይ እሞ፣ ክብረት ይሃበልና ወይዘሮ ዛይድ። ተሳታፊት መደብና ዶ ነይርክን ሓቀይ? ካብ ቀደም? ኣቤት? ተሳታፊት እንዲኽን ነይርክን ኣብ ድምፂ ሓፋሽ? እወ፣ ቅድም ሽዑ እግረይ ተሰቢረ፣ ካብ ስራሕ ደው ኢለ፣ ገዛ ወፅእ ነይረ። እወ። የቐንየለይ ድምፂ ሓፋሽ ይኹን። እሞ ቀጽላ፣ እንቋዕ ኣቕለለልክን ተሳትፎኽን ኣይፈለየና። የቐንየለይ ሓንጎለይ ብኣኹም ክስታይ ኣሐዲሰ እየ። ጽቡቕ፣ ጽቡቕ፣ እንቋዕ ኣቕለለልክን። ሕራይ፣ ሕጂ ክብረት ይሃበልና። ደቂ ኣንስትዮና ኣጆኹም፣ ባዕልና እምበር ዝኽልክለና የሎን። ሓቂ። ጉዳይና ባዕልና ንሸምግል። ሓቂ። ክብረት ይሃበልና ኣደይ ዛይድ፣ ወይዘሮ ዛይድ። ሕራይ፣ ክብረት ሕራይ። ኣሜን። ሕራይ፣ ቀጽሊ ገነት። ሕጂ ሲ ዝመሰል ናይ ደቂ ኣንስትዮ፣ ስለምንታይ ዘይሽምግላ፣ ስለምንታይ ሽማግለታት ኮይነን ዘይኣትዋ ንዝብል ሕቶ፣ እወ። ብዝሒ እዩ ዘይብሉ እምበር፣ ኣመሓደርቲ ኮይነን እኮ ክንደይ ሽግራት ክፈትሓ ይውዕላ እየን። ዝበዝሕ ምሕደራስ ደቂ ኣንስትዮ እየን ሒዘና ዘለዋ። ኪድ ኣብ ዞባታት፣ ኪድ ኣብ ንኡስ ዞባታት። ሕጂ ግን ኣብ ኣብያተ ጽሕፈት ዶ? ኣብ ኣብያተ ጽሕፈት ይኹን ምሕደራታት ኣሎ። ኣብዚ ማሕበራዊ እምበር ክሳብ ላዕለዋይ ቤት ፍርዲ እውን ሰርሓ እንድየን። እወ። ሕጂ ንብል ዘለና ኣብ ሽምግልና፣ ኣብዚ ኣንቺ መንቺ ኣብ ዘጋጥመሉ፣ ኣብ ናይ ሓዳር ኮታስ ኣሎ እንድዩ እቲ ዘጋጥም ከም ሰብ መጠን። እወ። ሕጂ ኣብ ሽምግልና ጥራይ እውን ኣይኮነን። ኣግፍሕ እንተበልናዮ ኣብ ካልእ ንጥፈታት እውን፣ ንኣብነት ታክሲ ጠቒስና ነርና፣ ኣውቶቡሳት ጠቒስና ነርና። ከም ፖሊስ ትራፊክ ኮይነን ደቂ ኣንስትዮ፣ ሞተር ብሽክለታ ሒዘን ክንቀሳቐሳ ኣይረኣያን። እወ። እወ። ሕጂ ንሱ እንታይ ድዩ መሲልካ? ኣብቲ ዝኣተኻዮ ትካል ይኹን መስሪያ ቤት ይኹን እቲ ዘሎ ዝለዓለ ጽፍሒ ሒዙ ዘሎ ሰብ ነተን ደቂ ኣንስትዮ ቦታ ክህበን ክኽእል ኣለወን። ምኽንያቱ ልዕሊአን እንድሕር ገይሩስ በይንኻ ኣይትካታዕን ኢኻ እምበር ብመንግስቲ ኤርትራስ መሰል ጓል ኣንስተይቲ ሕልው እዩ። እወ። ሕጂ ንሕና ኸዓ ኣትኪልና ኣይንዛረብን ኣለና። ኣብቲ ዘለናዮ ንኣሽቱ ትካላት ኹን ገለ ኹን ታክሲ ሕጂ ኖርማል እያ ታክሲ። ንኣሽቱ ማካይንሲ ዘይንዝውር ኣይኮንና። ዝበዝሕ ደቂ ኣንስትዮ ፒክኣፕ ይኹን ካልእ ዕብይ ዝበላ ማካይን ይኹና ገለ ኹና ክንዝውር ንውዕል ኢና። ክንደይ ሚእታዊት ይኾና ደቂ ኣንስትዮ ኣብዚ ንጥፈት ዘለዋ ትብሊ? ከምቲ ዝድለ ብዝሒ ኣለወን ድዩ? እቲ ዓቕሚ ይሓትት እንድዩ። እንታይ ድዩ መሲልካ? ኣነስ መኪና እንድሕር ኣላትኒ እየ ክመሃር ዝኽእል። ብናይ ገዛ መኪና ባቴንተይ ክሕዝ ተኾይነ ዓቕመይ ይፈልጥ እዩ። ሕጂ እቲ ኣብ ከምኡ ዝድርተና ዘሎ ዓቕሚ እምበር ኤሪትራዊት ጓል ኣንስተይትስ ኣብ ዘይተኣትዋን ኣብ ዘይትገብራን ነገር የለን። ግን እቲ ዓቕሚ ይድርተና ኣሎ። እቲ መነባብሮ ይድርተና ኣሎ። ከመይ ማለት እዩ መነባብሮ? ኣብ እዋን ብረታዊ ቃልሲሲ ደቂ ኣንስትዮ ዘይኣተወኦን ዘይተሳተፈኦን ዘይተዋስኣሉን የለን። እወ፣ እቲ መነባብሮ ዝብለካ ዘለኹ ኣብ ህዝባዊ ግንባር እወ። ሓደ ዓይነት ኣረኣእያ፣ ሓደ ዓይነት መነባብሮ፣ ሓደ ዓይነት ኣሃዱ፣ ሓደ ዓይነት ምሕደራ እዩ ነይሩ። እወ። ሕጂ ግን ኣብ ገገዛውትና ኮይንና ገሌና ሰራሕተኛታት፣ ገሌና ገዛ ወዓልቲ፣ ገሌና ደሓን መነባብሮ ዘለና፣ ገሌና መነባብሮና ዝተሓተ፣ እቲ ናይ መነባብሮ ሕቶ ተዘይኮይኑ እምበር በላሕን ንፍዕትን ተጋዲላ ሃገር ዘምፀአት ከተመሓድር ትኽእል ክትሽምግል ትኽእል ጓል ኣንስተይቲ እያ ዘላ ኣብ ሃገር። ግን እቲ መነባብሮ ይድርተና ኣሎ። እቲ ጽንኩር ኩነታት ናይ ገድሊ እውን እኮ ኣይዓገተንን ደቂ ኣንስትዮ። ዘይከኣል የለን ኢለን፣ ዘይከኣል የለን ተባሂሉ ክሳብ መስዋእቲ እየን ከፊለን። ስለዚ እዚ ደቂቕ ነገር እዩ። እዚ ዘይከኣል ኣይኮነን። ንኣብነት እዚ ንጠቕሶ ዘለና ክግበር፣ ብቐሊሉ ክግበር ዝከኣል እኮ እዩ። እወ፣ ክግበር ይከኣል። እወ። ሕጂ እውን እኮ ዘይትገብሮ የለን። ሕጂ እውን ግበር እያ ዝተባህለት ትገብር እኮ እያ። ሕጂ ሓንቲ ኣብ ናይ ሕርሻ ዝተመደበት ጓል ኣንስተይቲ ሓንቲ ትራክተር ተዋሂባ ብናይ መንግስቲ ትዝውራ፣ ትሓርስ፣ ትዓጽድ ጽቡቕ። እኮ ትገብር እያ። ግን ዝብለካ ዘለኹ ሲ ሕጂ ታክሲስታ ክትከውን እንተኾይነ ኣነ ታክሲ ክዝውር እንድሕር ደልየ ባቴንተይ ሒዘ ተማሂረ ክኸውን ኣለዎ። እሞ እዚ እንታይ ጸገም የምጽእ? ዓቕመይ ይድርተኒ። ክሽምግል ክኸይድ እንድሕር ኮይነ ከምቲ ኣቐዲማ እዛ ማማ ዝበለቶ እወ። ሃይማኖታዊ ጸቕጢ ከኣ ኣሎ። ኣነስ ዓቕሚ ኣለኒ፣ ክሽምግል እኽእል እየ። ዋላ ልዕሊ እቶም ሰብኡት መዲረ ክዓርቕ ክፈትሕ ሽግር እኽእል እየ። ግን እቶም ኣቦታት በቲ ብሂል ይኸድዎ እሞ ጸቕጢ ይገብሩልካ። እዚ ኩሉ ሕብረተሰብ ዝዓብለለካ እውን እስኻ ናብኡ ብግስ ኢልካ ኣይትኸይድን። ገለ ሕጊ ክወጽእ ክኽእል ኣለዎ። ኣርባዕተ ሰብኡት ተኸይዶም ሓንቲ ጓል ድያ፣ ሓሙሽተ ሰብኡት ተኸይዶም ክልተ ጓል ድየን ክኸዳ ክኽእል ኣለወን። ብሕጊ ክቕየዱ ክኽእሉ ኣለዎም እምበር፣ ጸቕጢ ናይቲ ሃይማኖት ድዩ ናይቲ ሕብረተሰብ ከኣ እኮ ይዕብልለና እዩ። 100 ካብ 100 ተጋዲልና መጺናሲ፣ እቲ ኣብ ሜዳ ዝገበርናዮ ኣብዚ ኣይተግበርናዮን። ብብዝሒ ሕብረተሰብ ዓብሊልና እዩ። እቲ ዝጸንሐ ልምዲ። እወ፣ እቲ ልምዲ። እሞ ነዚ ንምፍታሕ ኣይትድምስሶን ኢኻ። እወ። ሕጂ ሕጂ መጺእኻስ ኣብቲ ሕብረተሰብ ክድምሰስ ኣይክእልን እዩ። 32 ዓመት ኮይኑ ኣሎ ድሕሪ ናጽነት ጥራይ። እወ። ከመይ ሕጂ ክንብሎ ንኽእል? 32 ዓመት ሓጺር ድዩ? ብሃማደኤ ድዩ ብገለ ድዩ ሕግታት ክወጽእ ክኽእል ኣለዎ እምበር ቀሊል ኣይኮነን። ሕጂ ኣነ ንኣብነት እንድሕር መርዓ ኣሎ ኣብዚ ፋሚለይ፣ እወ። ክፈትሕ ሽግር ይኽእል ይኸውን ወይ እዚ ናይ መርዓ ዋሕስ ክኸውን ይኽእል ይኸውን። ግን ይማልኡኒ ድዮም? እቲ ሕብረተሰብ ይዕብልለኒ እዩ። ኣነ ንበይነይ ነታ ሕጊ ከፍርሳ ኣይክእልን እየ። ክሳብ ዝማልኡኽን ዲኽን ክትጽበያ ደቂ ኣንስትዮ? ክወጽእ ኣለዎ። እወ፣ ኣብዚኣ እሞ ስምዕኒ፣ ከተባብዑና ኣለዎም፣ ከምዚ ግበራ ክብሉና ኣለዎም። ስለምንታይ እዩ ከምኡ ዝበሃል? ባዕልኻትክን ከ ከምዚ ክንገብር ንኽእል እኮ ኢና ኢልክን ድፍር ኢልክን ምእታው፣ ብናታትክን ድርኺትን ተበግሶን ከ ክኸውን ኣይክእልን? እንታይ እዩ እቲ ጸገም? ይኸውን እንዲ። ስማዕ፣ ሕጂ ንኣብነት ክነግረካ። ሕራይ። ሕጂ ብሃይማኖት እሞ ንኺድ፣ ሙስሊም ሲ ደቂ ኣንስትዮ ኣይቀብራን እየን። ንኣብነት ንበሎ፣ ቀብሪ ሲ ሓደ ፈታዊኻ ወይ ሓደ ምሳኻ ብጻይካ ትቐብር ምሽ? ናብዛ ኣርእስትና ንመለስ፣ ይቕረታ፣ ሓንሳእ እሞ፣ ሓንሳእ ናብ ካልእ ኣርእስቲ ኣይንኸይድ። ኣብዛ ናይ ሽምግልና ንዛረብ ኣለና። እቲ ነምጽኦ፣ ስምዕኒ ዝሓብተይ፣ መን ክብል ሽምኪ? ዮናስ። ሽምኪ? ገነት ኢለካ። ገነት። ሕጂ ንሕና ኣብኡታት ኣይንኣቱን ኢና። ንሱ ናቱ ካይዳ ኣለዎ። ኣብ ከምዚ ዝኽልክል ኣይኮነን። እዚ ሃይማኖት ትብልዮ ዘለኺ ብቐንዱ፣ ደቂ ኣንስትዮ ንኸይሽምግላ ዝኽልክል ሃይማኖት የለን። ደቂ ኣንስትዮ ክዓርቃ ዝኽልክል ሃይማኖት ወሸለ ገይረንኦ። ጸገም የብሉን። ኣብኡ እውን እንተ ደኣ ከይድኪ ካልእ እዩ ማለት ሲ ርጥብ ዝበለ ናቱ መልሲ እውን ኣለዎ። ኣብዛ ናይ ሽምግልና ኢና ኣልዒልና ዘለና። ኦኬ። ኣብኣ ጥራይ ነተኩር። ሽምግልና እኮ እስኻስ ምስቶም ሰብኡት ኬድካ ልዕሊኦም መዲርካ ክትዓርቕ ኣየተባብዑኻን እዮም ክብለካ ኣለኹ። እንታይ ይብሉኻ ማለት እዩ? እስኺ ትዛረብን ኢኺ ኣይትኽእልን ኢኺ ድዮም ዝብሉ ኮይኖም? ኣይ፣ ነቲ ጓል ክትከይድ ርኢና ኢና፣ ሕጂ እስኺ በይንኺ ትኸዲ ገለ ብሉኻ። ኣነ ኸይድ ትብልዮም፣ ኣነ ኸይድ፣ ኣነ ጅምር። ክቕበሉኻ ክኽእሉ ኣለዎም እኮ፣ እስኻ ኸይድካ ኣብቲ ሽምግልና ክትካታዕ ከለኻ፣ እወ። እቲ ሽማግለ እውን ቅቡል ክኸውን ኣለዎ እኮ። ክቕበሉኻ ክኽእሉ ኣለዎም። ፈቲንኪ ትፈልጢ ዲኺ? ፈቲንኪ ትፈልጢ ዶ? ከምዚ ፈቲንኪ ትፈልጢ ዶ? ከምኡ ኢሎምኺ መሊሶምኺ ዶ? ገለ ተጋጭየን ገለ መለ ይዓርቕ እየ። እወ። ከምዚ ተባኢስካ ገለ መለ ገለ ገለ ክዓርቕ እኽእል እየ። እወ። ይዓርቕ እየ ከማን። ግን ምሽ ኣሎ ሕጂ ኣብ ፍትሕ ዝቐረቡ ናይ ሰብኣይን ሰበይትን ወይ ንመርዓ ወሪድካ ሽማግለ ኮይንካ፣ እንዳ ወዲ ኮይንካ ናብቲ እንዳ ጓል ኬድካ ጓል ከተምጽእ ገለ ግን ኣይፈተንኩ። ኣይኮድኩ። ምኽንያቱ ስለዚ ፈትኖ እሞ ምፍታኑ ጽቡቕ እዩ። ካብ ግምታዊ ዝኸውን ከምዚ እንተኢልናዮምስ ከምዚ ክብሉና እዮም ዘይኮነ፣ ብግብሪ ምርኣይ እውን ጽቡቕ መስለና። ኣዚና ነመስግነኪ፣ ክብረት ይሃበልና ገነት። እወ፣ ብሃማደአ ከዓ ዓንቀጻት ክወጽእ ኣለዎ። ይወጽእ እንድዩ፣ ግን ኣብ ከምዚ ናይ ሽምግልና። የቐንየለይ። ጽቡቕ፣ ጽቡቕ ርእይቶ። ኦኬ። ሕራይ። ሄሎ። ሄሎ። ሰላም፣ ከመይ ኣምሲኹም? መስገን፣ መን? ኣነ ገነት ዮናስ። ገነት፣ ገነት ትጠፍኢ ኣለኺ ካብዛ ንመኻኸር። እወ፣ ኣጋጣሚ ዝገርመካ ይሰምዓ እየ፣ ኣይደወልኩን እምበር፣ ሓቅኻ ኢኻ። ብፍላይ ንዓኻትክን ኢና ንዝክር፣ ዘን ቀንዲ ትድውላስ፣ ናትክን ዓውዲ እያ ሎሚ። እወ፣ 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 ክከታተላ እንደ ጸኒሐ ኣጋጣሚ ዮናስ፣ እወ። ጽቡቕ። ሕጂ እታ ኣርእስቲ እኳ ካብ ብቐዳማይ ተኸታቲለያ እንደ፣ እወ። ደቂ ኣንስትዮ ክሽምግላ ኣለወን ዶ ዝብል ሕቶ እንዲ ብጣዕሚ ኣገዳሲ እዩ። ምኽንያቱ፣ ደቂ ኣንስትዮ ብቐረባ ብፍላይ ኣብዚ ናይ ሽምግልና ዝበሃል ኣብቲ ናብራ፣ እቲ ጸገማት ኣጸቢቖም ስለ ዘለልዮ እተን ደቂ ኣንስትዮ እወ። ክኣትዋ እንተኽኢለን፣ ወላ ንፍታሓት ከማን፣ ማለት ምፍታሕ ፍታሕ ክረኽባ። እቲ ክልተ ኣብ መንጎ ሰብኣይን ሰበይትን ዝተፈጥረ ሕማቕ ኩነታት ከማን ኣብ ምፍታሕሲ ልዑል ተራ ኣለወን ኢለ ይሓስብ ኣነ። ምናልባት ግን እንታይ እዩ እቲ ከምዚ ክትብሎ ዝጸናሕካ ልምዲ ግን ገዚእና፣ በቃ ልምዲ ገዚእና ስለ ዝኾነ ኣይደፈርናዮን ከኣ። መብዛሕትኡ ግዜ ተጋደልቲ እየን ክኣትውኦ ኢልካ ከማን ትሓስብ። ድፍር ዝበለ ዋላ እቲ ማዕርነት ብቐንዱ ስለ ዝፈተናዮ ማለት እዩ። ጽቡቕ። እንታይ ክግበር ኣለዎ ትብሊ ገነት? እንታይ እንተትገብራ ሓይሽ? ንኣብነት እዚ ከም መበገሲ ኢና ወሲድናዮ እዚ ናይ ሽምግልና። እዋ። ኣብ ካልእ ንጥፈታት እውን ጠቒስና ኣለና፣ ተኸታቲልክዮ ኣለኺ። እዋ። ስለምንታይ እዩ እቲ ተሳትፎ መመሊሱ ዘይሕይል? እው፣ ሕጂ ኣነ እንታይ መሲሉካ ዮናስ፣ ብፍላይ ሕጂ ብዛ ናይ ሽምግልና ተኾይና ድፍረት ዝሓትት እዩ፣ ትብዓት ዝሓትት እዩ። ባዕልኻ ከኣ ክኣትዉ እየ እንድሕር ኢልካ ክኣቱ ኢኻ፣ ጸገም ዘሎ ኣይኮነን። ኣነ ንኣብነት ዝሸምገልኩሉ ግዜ ይዝክር እየ። ኣጋጣሚ ዝተፋትሑ ቤተሰብ ነይሮም። ሕጂ ንሳ መጺኣ እታ ጓል ኣንስተይቲ ቀጻሊ ዝገብሮ እቶም ሽማግለ ትዕልለኒ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ። እንታይ ከም ዘይትብልዮም፣ ከም ዘይትብልዮም ብጣዕሚ እየ ምስኣ ዝጭነቕ ነይረ። መጨረሻ ግን ክኸይድ ዶ ክዕዘብ ኢለ፣ ክዕዘብ ኢለ ሓንኮፍ ከይደ ማለት እዩ። መጨረሻ ግን እቲ እሶም ዝብዎ ዝነበሩ ውሳነ በፍጹም ንዓይ ዝወሓጠለይ ስለ ዘይነበረ፣ ከምዝን ከምዝን እሞ ዘይንገብር፣ ከምዚ ዘይንገብር፣ ከምዚ ዘይንገብር እናበልና ምስ ከድና ግን፣ ይፈሎ ከምዚ ዋላ ንስኻ እውን ደሓን ዝኾነ ዓቕሚ ከም ዘለወን ደቂ ኣንስትዮ ትዝንዝን ኣኽብሮት ከኣ ኣለዎም እተን ደቂ ተባዕትዮ። ኣይኣዝዙን፣ ብጣዕሚ እዮም ዘኽብሩኻ ከማን፣ ይቕበልዎ እዮም ከማን ሓሳብካ ደቂ ተባዕትዮ ማለት እዩ። ንሕና ግን ድፍረት ሓዊስና ክንሳተፍ ከምዚ እቲ ልምዲ ስለ ዝደረተና ኣይንሳተፍን ንኾን እምበር ተተሳቲፍና ወላ ሓንቲ ኣይብሉናን እዮም። ምኽንያቱ ፈልጥዎ እዮም እቲ ዘለዎ ናይ ማዕርነት ዘለና ዕድል ማለት እዩ። ሕጂ ኣብ ከምኡ ከምኡ ብል ኣነ እዚ ታክሲ ምዝዋር፣ ካልእ ካብ ወጻኢ እንታይ ኢልካዮ ግን፣ ማለት እዩ። እወ፣ ንኣብነት፣ ሞተር ሳይክል፣ ሞተር ብሽክለታ ዝሓዘት ትራፊክ ርኢኺ ትፈልጢ? ኖ፣ ኖ፣ ኣይፈልጥን። ከቢድ ድዩ ንጓል ኣንስተይቲ ሕጂ እዚ? እንታይ ይመስለኪ? ኣነ እኮ ከቢድ ኣይብሎን እየ። ምኽንያቱ እወ። እንታይ ይመስለካ፣ መብዛሕትኡ ግዜ ደቂ ኣንስትዮ ክገብሮ እዩ እንድሕር ኢለን፣ ንኣብነት ኣብ ሜዳ ዓበይቲ ማርቸለታት ዝሕዛ ነይረን፣ በዓል ሉስያ፣ በዓል ሊያ፣ እዛ ከማን ስም ረሲዐን ኣለኹ እምበር፣ ብጣዕሚ ንፉዓት ነይረን ኣብቲ ሰዓት ዓበይቲ ማካይን ዝሕዛ። ሕጂ ሞቶ ከኣ ብኹር ዝበለት እያ ካብ ዓበይቲ ማካይን ክሕዛ እኽእላ እየን። ሕጂ ግን፣ ሓደ መብዛሕትኡ እንታይ ኢለ ሓስብ ኣነ፣ ደቂ ኣንስትዮ፣ መብዛሕትኡ ኣብ ሃገራዊ ኣገልግሎት ይጸንሓ እሞ ብቐጥታ ኣብቲ መንግስታዊ ጽሕፈታት ዝተመደብኦ ተኺለን እየን ናብኡ ዝኣትዋ። ኣብቲ ቦቦተአን ማለት እዩ። መብዛሕትኡ ማለት እዩ። ኣብቲ መሞይአን እየን ዝኣትዋ። ሕጂ ካብኡ ወጻኢ ንሳት ንታክሲ ክኣትዋ ዘለወን ዕድላት መብዛሕትአን ይምርዓዋ፣ ክኾና ይኽእላ ዶ ይኾና ኢልካ ትሓስብ። ብኡ መጠን ግን ምናልባት ከኣ እቲ ማዕርነት ደቂ ኣንስትዮ ዝበሃል ከኣ ብታክሲ ዲና ክንግምግሞ እንድሕር ኢልና ከኣ ክሳብ ፓይሎት ኮይነን ኣየር ዝዝውራ ከም ዘለዋና ከኣ ንጥምት ኢና ማለት እዩ። ሕጂ ወላ ንኣብነት ንናተጽዕኖ ዱባይ ሕጂ መን ይመላለስ ተልካ ደቂ ኣንስትዮ እየን ዝኸዳ መብዛሕተን ማለት እዩ። እወ፣ እወ፣ ሰማዕኪ ኣለኹ። እወ፣ ሕጂ እቲ ዘይጠመትናዮ ኩርናዓት ኣሎ። ንኣብነት ሕጂ ታክሲ ኣብ ከተማ ስለ ንሪኤን ፋይን ደቂ ኣንስትዮ ዘይዝውራ ኢልና ንሓስብ ንኸውን። ኣብቲ ንሕና ዘይንሪኦ ዓውዲ፣ ሕቡእ ዝኾነ ዓውድታት ግን ኣብ ቴክኒካል ድዩ፣ ሜካኒክ ድዩ፣ ካልእ፣ ኢንጂነራት ድዮም፣ ወላ ካልእ ድዮም፣ ደቂ ተባዕትዮ ክሰርሕዎ ዝግብኦም ዝሰርሓ ኣለዋ። መብዛሕትኡ ከማን ኣነ ደኣ ንዕብልለኩም ከማን ከይንኸውን ኣብዚ ትካላት ደቂ ኣንስትዮ ኢለ ይሓስብ ኣነ። ተረዲእካኒ? እወ። ሓቂ እዩ ዘሎ። እቲ ማዕርነት ዝበሃል ግን ወላ ዓብሊሉ ኣሎ ኢለ ይሓስብ ኣነ። ምኽንያቱ በቲ ብሳዋ ተመዲበን ኣብ ትካል ስለ ዝሰርሓ ዝበዝሕ ቁጽሪ ከማን ብስራሕ ተሳታፍነት ክትርኢ ከለኻ ደቂ ኣንስትዮ እየን ዘለዋ። ምናልባት ኣብ ዕቤት ኣብ ደረጃ ጽፍሒ ግን ባይታ ወሃበን ዶ ተልካኒ ግን ኖ፣ ኖ ኢለ ዝሓስብ ኣነ። ምኽንያቱ ይወልዳ፣ ይጠንሳ፣ ይሓርሳ፣ ኣብኡታት ጎና ድማ ስለ ዝኾና ኣይዓብያን እየን። እንተዘይኮይኑ ወላ ሓንቲ እታ ሽምግልና ትብል ግን ደፊርና ባዕልና ደቂ ኣንስትዮ ክንኣትዎ ክንክእል ኣለና። ንሃማደኤ ክንጽበ ገለ ዘይኮነስ ንሕና ባይታ ተፈጢርልና ኣሎ። ዝኾነ እንድሕር ኣነ ዝኾነት ጓል ኣንስተይቲ እንድሕር ከምዚ ጸገም ኣጋጢመን ገለ መጀመርያ ኮፍ ኣቢለ ከምዚ ግበሪ፣ ከምዚ ግበሪ፣ ከምዚ ግበሪ ኢልና ቅድሚ ናይ ፍትሕ ኩነታት ምፍጻም። ኣብ ናይ ፍትሕ ጉዳይ እንድሕር ኮይኑ ግን ሽምግልና ንዓይ ጸዋዕኒ እዩ፣ ጸዋዕኒ እዩ ዝብል። ክመጽእ እየ። መጀመርያ ከማን ንፍታሕ ከምጽእ ኢለ እየ ክሳተፍ ዝደሊ። እቲ ዘረሓቖም ዘሎ ነገር ከቀራርብ። ድሕሪ ዘይኮን ኮይኑ ኸኣ እቲ ዝገብሮ ርእይቶኻ ትህብ ማለት እዩ ዮናስ። ሕጂ ኣነ ግን እቲ ልምዲ ግን ገዚእና እዩ። ልምዲ ሓያል እንዲ ቀሊል ኣይኮነን፣ ሰሪጹ እዩ ኣብ ኣእምሮና። ንኣብነት ሕጂ ኣነ ምጽእ ኢለ መርዓ ከውርድ እየ እንድሕር ኢለስ፣ ዋእ፣ ዋላ ንቕሕ ንበዓል ከማንሲ፣ ኣይ፣ ቅቡል ኣይኮነን። ኣይተለምደን። ኣይደሓን። ከም ዝልመድ ምግባሩ ይከኣል ዶ ትብሊ? ኣነ ብመርዓ ምውራድ፣ ኣነ ንባዕለይ ከማን ኣይቅበሎን እየ። ዋላ ናይ ተባዕትዮ ማለት ዶ? ማለት፣ ጓል ኣንስተይቲ ንመርዓ ክትወርድ እቲ ኣባታዊ ባህልናስ መልክዑ ከይቅይሮ ኢለ ይሓስብ። ኣነ ክዕቀብ ዝግብኦ ነገራት ኩሉ ብደቂ ተባዕትዮ ክግበር ዝግብኦ ነገር፣ ክዕቀብ ዝግብኦ ነገር ኣሎ። ናይ ብሓቂ ክትሪኦ ከለኻ። ሕጂ ጓል ኣንስተይቲ እሞ ርእያ ዋሕስ ኮይና ትዛረብ። ስለ ዘይተለምደ እዩ። ና፣ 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 ኩሉ ነገር ግርማ ኣለዎ እንዶ ዮናስ። ኣነ ንዓይ ብዝርድአኒ እንደ ዝዛረብ ዘለኹ። እወ። ቁሩብ ክሳይ ኣይኮነን። ጓል ኣንስተይቲ ኸ ግርማ ባዕልኻትክን ግርማ ንደቂ ተባዕትዮ ጥራይ ድዩ? እ? ሲበት ዝሰየባ ዓበይቲ ውርዙያት ኣለዋና እንዴና ኣዴታትና። ስለ ዘይተለምደ ኮይኑ ይስምዓኒ። ከቢድ እንድዩ ዘይተለምደ ብሓንሳእ ክትለምዶ ክትፍትን። እወ፣ ሰሪጽ እዩ። ኣብ ኣእምሮና ከቢድ እዩ። ዋላ ሕጂ፣ ማለትሲ ቁሩብ እንታይ ይኸውን? ንኣብነት ሕጂ ጓልካ ክትምርዖ ተደሊኻ ዮናስ፣ እወ። ወራዲት መርዓልካ ንዓይ መዓደምካኒ ዶ? ሽማግለ ዶ ኢልካ? ስለ ዘይተለምደ እዩ ገነት። ኣይተለምደን፣ በቃ፣ ኣይለመድናዮን። ሕጂ እወ። ደሓን እቲ ናይ ኣባታዊ ባህሊ፣ ኣይፍረስ እዩ ዝብላ ኣነ። ምናልባት ኣብዚ ናይ ፍትሕ ኩነታት ግን ደቂ ኣንስትዮ ክሳተፋ። ጽቡቕ። እሞ ጽቡቕ መዛዘሚ ጌርክልና ኣለኺ ገነት፣ ኣይትጥፈና። እዛ መደብ፣ ብፍላይ እዞም ገዳይም ከኣ፣ ተዳሊኹም ከኣ ስለ ትኣትዉ፣ ናትኩም ተሳትፎ የድልየና እዩ። ኣብ ዝቕጽል ብኻልእ ትሕዝቶ ክትሳተፊ ተስፋ ንገብር። ክብረት ይሃበልና ገነት። ሓራይ ኣናሲ። ሓራይ። ዝኸበርኩም ሰማዕትና፣ ናይ ሎሚ መደብ ንመኻኸር ተመደበልና ግዜ ብመካሉ ኣብዚ ንዛዝም ኣሎና። ደቂ ኣንስትዮ ጥራይና ኣንጊድና፣ ከምቲ ኣብ መእተዊ እውን ዝሓበርናዮ፣ ዝሓለፈ ሰሙን ብዘይካ ሓንቲ ጓል ኣንስተይቲ ንደቂ ኣንስትዮ ዝምልከት ክነሱ ደቂ ተባዕትዮ ጥራይ ተዓብሊሉ፣ ስለ ዝነበረ፣ ሎሚ ንደቂ ኣንስትዮ ጥራይ ንሓዚእና፣ ደቂ ተባዕትዮ ንዝገበርኩምልና ምትሕብባር እናመስገና ንሰናበት። ቅድሚ